ሰላም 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 ክቡራት ኣሕዋት ተኸታተልቲ እቲ ጠቓሚ ሜድያ፣ ምሳኻትኩም ዘለኹ ሕጂ እውን ሓውኩም ተስፎም እየ። ብሓንቲ ኣርእስቲ መፂአኩም ዘለኹ። ተስፋ ይገብር ካብዚ ዘውርዶ ዘለኹ ቪድዮታት ወይ ከዓ ኣስተምህሮታት ወይ ከዓ ምይይጥ ገለ ትቐስሙ ክትህሉ ተስፋ ይገብር። እቲ ርእይቶታትኩም ብዙሕ ስለ ዝተባብዓኒ ሓደ ዓይነት ይኹን ዝተፈለየ ይኹን ርእይቶኹም ኣብ ታሕቲ ምፅሓፍ ኣይትረስዑ እናበልኩ፣ ሓደስቲ እንተኾንኩም ሳብስክራይብ ክትገብሩ፣ እታ ኖቲፊኬሽን ደወል ክትጥውቑዋ፣ ነቲ ቀፃሊ ዘውርዶ ቪድዮታት ቀልጢፍኩም ምእንቲ ክትረኽብዎ ከዓ የዘክረኩም። ቅድሚ ናብቲ ኣርእስቲ ምኻደይ ግን ሓንቲ ኣገዳሲ ነገር ኣላ። ኩሉ ግዜ ዝደግማ፣ ኩልኻትኩም ኩላትና ጠቐምቲ ምዃንና ከዘክረኩም ደስ ይብለኒ። ነዚ እምበር ሎም መዓልቲ እንታይ ክብል ደልየ ክቡራት ኣሕዋት፣ ብዛዕባ ክትረኽቦ ትደሊ፣ ኣባኻ ክኸውን ትደልዮ ነገር ብቕልል ዝበለ መንገዲ ከመይ ጌርካ ትረኽቦ እየ ክዛረብ ደልየ ማለት እዩ። ንኣብነት ንበል ተዳ ፍቕሪ ደሊኻ፣ ሰብ ክፈትወካ ከፍቅረካ ተደሊኻ፣ ንስኻ ኸ እንታይ ክትገብር ኣለካ? ንሰብ ከተፍቅሮ ክትፈትዎ ኣለካ። ስለዚ እንተዳ ፈቃር ኮንካ፣ እንተዳ ፍቕሪ ትልግስ ኮንካ፣ ፍቕሪ ክትረክብ፣ ሰብ ክፈትወካ ኣዝዩ ቀሊል እዩ። ሰባት ክቕበሉኻ ትደሊ እንተኾንካ ከዓ ንሰባት ክትቅበሎም ክትክእል ኣለካ። ሰባት እንተዳ ንሰባት ዘይትቕበል ኮንካ፣ ነፋግ ተኾንካ፣ ሰባት ብቐሊሉ ክቕበሉኻ ኣይኽእሉን እዮም። ምክንያቱ ሰብ እቲ ዝዘርኦ ንኡ ይተዓፅዶ ማለት እዩ። ዕፉን ዘሪእኻ ስርናይ ኣይትዓፅድን ኢኻ። መሸላ ዘሪእኻ ከዓኒ ጣፍ ኣይትዓፅድን ኢኻ። ስለዚ ኩሉ ግዜ እዚ ፕሪንሲፕል እዚ ኣይልወጥን እዩ። እዚ ዓይነት ኣሰራርሓ፣ እዚ ዓይነት ኣካይዳ እዚ ኣይልወጥን እዩ። ሰብ ዝኾነ ነገር ክትረክብ ተደሊኻ፣ ነቲ ክትረኽቦ ዝደሊኻ ንክትህቦ ክትክእል ኣለካ ማለት እዩ። ገንዘብ ክትረክብ ተደሊኻ ገንዘብ ክትህብ ኣለካ። ፍቕሪ ክትረክብ ተደሊኻ ፍቕሪ ክትህብ ኣለካ። ሕውነት ክትረክብ ተደሊኻ ሕውነት ክትህብ፣ ሕውነት ከተፍቅር ኣለካ። ሰላም ተደሊኻ ንሰባት ሰላም ክትህብ ኣለካ። እንተ ንስኻ ንሰባት ትርብሾም ኮንካ ሰባት ክርብሹኻ እዮም። እንተ ንስኻ ንጎረቤትካ ብዙሕ ገልጠምጠም እናገበርካ ተፀግሞ፣ ተሸግሮ፣ ትርብሾ ተኮንካ ንሱ ኸ ሰላም ኣይክህበካን እዩ፣ ክርብሸካ እዩ። ስለዚ እቲ ዝዘርኣኻዮ እቲ ዝሃብካዮ እዩ ናባኻ ዝምለስ። እቲ ዝገርመኒ ነገር ግን ኣብዚ ናይ ሕጊ ምሃብን ምቕባልን ወይ ምዝራእን ምዕፃድን እቲ ዝገበርካዮ ነገር ተባዚሑ ዝመፃካ ምዃኑ እዩ። እዚኣ ብጣዕሚ ኣዝያ ኣገዳሲት እያ። እዚኣ እንተ ተረዲኣትና ኣብ ህይወትና ብዙሕ ትሕግዘና እያ። ምክንያቱ ብዙሕ ሰብ ብጭንቀት ተዋሒጡ ዝጠፍእ ብሰንኪ ነዚ ፕሪንሲፕል እዚ ዘይምፍላጥ እዩ። ካብ ብዙሕ ጭንቀት ካውፃእካ ይኽእል እዩ። ምክንያቱ እንታይ ኢና ንብል ዘለና፣ እንተ ንስኻ ንሰብ ንእሽተይ ፍቕሪ ኣርኢኻዮ፣ እቲ ሰብ ከዓኒ ዝያዳ ካብቲ ንስኻ ዘርኣኻዮ ንላዕሊ ፍቕሪ ከርእየካ ባህርያዊ እዩ። ኢምፕረስ ትገብሮ ኣለኻ፣ ተገርሞ ኣለኻ፣ ዘይተፀበዮ ነገር ትገብሮ ኣለኻ። ሽዑ ምስ ገበርካሉ ኣብ ውሽጡ ክሕልን ይጅምር። ዋው፣ እዚ ሓው እዚ፣ እዚ ሓፍቲ እዚኣ፣ እዚ ሰብ እዚ፣ እዚ ጎረቤት እዚ፣ እዚ መሳርሕቲ እዚ ከምዚ ገይርለይ ኢሉ ሽዑ ንዓኻ እንታይ ኩሉ ግዜ ኣብ ሓሳቡ ኣለኻ፣ ኩሉ ግዜ ፅቡቕ ነገር እዩ ዝመሰልካ ማለት እዩ። ስለዚ ከምቲ እቲ ቅዱስ ፅሑፍ ዝብሎ፣ ሃቡ ክትወሃቡ ዝብል፣ እንተ ደኣ ሂብካ ትወሃብ ኢኻ ማለት እዩ። ስራሕ እንተስኢንካ እቶም ፍቕሪ ዘርኣኻዮም፣ እቶም ሕውነት ዘርኣኻዮም፣ እቶም ልግሲ ዘርኣኻዮም ሰባት ስራሕ ክረኽቡ ከለዉ ንዓኻ ክዝክሩኻ ባህርያዊ እዩ። ስለዚ ናይ ደገ ስራሕ እውን ብሕውነት ክመፀካ ይኽእል እዩ ማለት እዩ። እንተ ደኣ ንበይንኻ ጥራይ ትነብር ኮንካ፣ ንርእስኻ ጥራይ ትነብር ተኮንካ፣ ናይ ካልኦት ፅቡቕ ነገር ብዙሕ ዘይገድሰካ ተኮይኑ፣ ናይ ካልኦት ሓልዮት ዘይብልካ እንተ ደኣ ኮንካ፣ እንታይ ኢኻ ትኸውን? ሰባት ከ ልክዕ ከምኡ ብዝተዓፀፈ ኣባኻ እቲ ንስኻ ትዘርኦ ነገር እዮም ኣባኻ ዝዘርኡ፣ ወይ ከዓኒ ፅቡቕ ነገር ኣይትረክብን። ስለዚ ኣብ መወዳእቱ እንታይ ትኸውን? እንተ ደኣ ኣብ ሰባት ዘይትዘርእ ኮንካ ፅቡቕ ነገር፣ ኣብ ሰባት እንተ ደኣ ፍቕሪ ዘይህልወካ ኮይኑ፣ ምስ ሰባት ምርድዳእ እንተ ደኣ ዘይብልካ ኮይኑ፣ ኩሎም ሰባት ስለ ዝነፍጉኻ ንበይንኻ ብሕታውነት ይስምዓካ። ብሕታውነት ምስ ተሰምዓካ ከዓ ንስኻ ኣብ ርእስኻ ጥራይ ዕንክሊል ክትብል ትነብር። ኣብ ርእስኻ ጥራይ ዕንክሊል ምባል ከዓኒ መቐረት ዘይብሉ፣ ትርጉም ዘይብሉ ህይወት ይኸውን። ኣብ መወዳእቱ ከዓ ናብ ፀቕጥን ናብ ዘይተደልየ ስጉምትን ክትወስድ ይድርኸካ ማለት እዩ። ስለዚ እቲኣ ቀላል መገዲ እንታይ እያ? ከምቲ ሰባት ክገብሩልካ እትደሊ ንስኻ ከምኡ ክትገብር ኣለካ ማለት እዩ። ክትጅምሮ ከለኻ በቲ ኣብ ዙርያኻ ዘሎ እዩ ትጅምር ኩሉ ግዜ። ሱቕ ኢልካ ምምጥጣር፣ ዘይክውን ዝኾነ ስጉምቲ፣ ዘይክውን ዝኾነ ነገራት ክትገብር ኣየድልየካን እዩ። እንተ ደኣ በዓል ሓዳር ኮንካ ብሰበይትኻ ትጅምሮ፣ ብደቅኻ ትጅምሮ። እንተ ደኣ ሲንግል ኮንካ፣ በይንኻ እንተ ደኣ ኣብ ሓንቲ ገዛ ኣሊኻ፣ ምስቲ ጎረቤትካ ትጅምሮ፣ ምስቲ መሳርሕትኻ ትጅምሮ፣ ምስቲ መማህርትኻ ትጅምሮ። ኩሉ ግዜ ፕራክቲካሊ ካብቲ ኣብ ዙርያኻ ዘሎ ጽቡቕ ነገር ክትረክብ ተደሊኻ፣ ንስኻ ጽቡቕ ነገር ክትገብር ኣለካ። ነቶም መማህርትኻ እንተ ደኣ ትሕግዞም ኮንካ፣ ንሶም ከኣ ክሕግዙኻ እዮም። ሓገዝ ትደሊ ከለኻ ሓገዝ ትረክብ ትኽእል ኢኻ። ንሰበይትኻ እንተ ደኣ ተፍቅራ ኮንካ፣ ንስኻ ተመሊሳ ተፍቅረካ ወይ ክትእዘዘካ እያ ማለት እዩ። ንሰበይትኻ ትሓልየላ ተኾንካ ሓልዮት ካብኣ ትረክብ ኢኻ። ከምኡ ንደቅኻ ተፍቅሮም ትሓልየሎም ተኾንካ ካብ ደቅኻ ሓልዮትን ፍቕርን ትረክብ ማለት እዩ። ከምኡ ኸዓ ምስ ጎረቤትካ እንዳበልካ እቲ ጽልዋ ናትካ እናዓበየ ይመጽእ እሞ ብኡ መጠን ከኣ ንስኻ ተጠቃምን ተረባሕን ናይቲ እወታዊ፣ ኣወንታዊ፣ ፖዚቲቭ ዝኾነ ዝዘራእካዮ ናቱ ረብሓታት ከኣ ንስኻ ትዓጽድ ብግዚኡ ማለት እዩ። ሎሚ ከይኸውን ይኽእል እዩ፣ ሎሚ ዝገበርካዮ ሎሚ ከይኸውን ይኽእል እዩ። ግን ተመሊሱ ኩሉ ግዜ ናባኻ ምምጻእ ኣይተርፎን እዩ። እቲ ሕጊ ናይ ምዝራን ምዕጻድን ከምኡ ስለ ዝኾነ ማለት እዩ። ዩቲዩበርስ እንተ ደኣ ኣሊኹም፣ ኣብዚ ትሰምዑኒ እንተሊኹም፣ ብቕልል ዝበለ መገዲ ከረድኣኩም ማለት እዩ። እዚኣ ንዩቲዩበር ጽቡቕ ጌራ ክትጠቕሞም ትኽእል እያ ኢለ ይሓስብ። እንተ ደኣ እቲ ናትካ ቪድዮ እቶም ካልኦት ዩቲዩበርስ ሼር ክገብሩልካ፣ ክባዛሓልካ እንተደሊኻ፣ ንስኻ ኣክሽን ክትወስድ ክእል ኣለካ። ኣብቶም ዩቲዩበርስ ኬድካ፣ ኣብቲ ናቶም ቻነል ኬድካ፣ ነቲ ናቶም ቻነል ርኢኻ ሼር ክትገብረሎም ኣለካ። ድሕሪኡ ሼር ግበረለይ ምባል እውን ኣየድልየካን እዩ። ንስኻ ሼር ምስ ገበርካሎም፣ ንሶም ከኣ ናትካ ተበግሶ ሪኦም ሼር ይገብሩልካ። ስለዚ ንሓተትካ እንታይ ትኾን? ተረባሒ ትኾን። እዚኣ ንዩቲዩበርስ ጥራይ ዝብሎም ዘለኹ። ነቶም ዩቲዩበርስ ዘይኮንኩም ሰባት ከኣኒ እቲ ኩሉ ዘምጻኹ ኣብነት ሪኢኹም ኣለኹም። ኣዝዩ ኣዝዩ ኣገዳሲ እዩ። ኣብ ህይወት ጽቡቕ ዝኾነ ምዕሩይ ሚዛናዊ ዝኾነ ህይወት ክንመርሕ እንተ ደኣ ኮይንና፣ ኩሉ ግዜ እዚ ፕሪንሲፕል እዚ ክህልወና ኣለዎ። ከምቲ ኣነ ሰባት ክገብሩለይ ዝደሊ፣ ኣነ ከምኡ ክገብር ኣለኒ። ኣነ ክጅምሮ ክኽእል ኣለኒ። ንሶም ክጅምርዎ ክጽበ የብለይን። ሕጂ እቲ ጌጋታት ኣበይ ዝመጽእ? ንሱ ይጀምር፣ ንሱ ሰላም ይበለኒ፣ ንሱ እኮ ዘይጠመተኒ፣ ንሱ ዘይተገደሰለይ ኢልካ ናበይ ኢኻ ትድርብዮ? ኩሉ ግዜ ቀሊል እዩ ከምኡ ክንገብር ደቂ ሰባት። እቲ ጸገም ናብቶም ካልኦት ሰባት ክንድርብዮ ኩሉ ግዜ ኣዝዩ ቀሊል ስለ ዝኾነ፣ ንሕና ኣክሽን ቴከርስ ክንከውን ኣለና። ኩሉ ግዜ ንሕና ኢና ክንጅምሮ ዘለና። ሓረስታይ ንሱ እዩ መጀመርታ ዝዘርእ። ሽዑ እቲ ግራት ከኣኒ ተዓጸፈ ፍርያት ትህቦ። ንሕና ከኣኒ መጀመርታ ክንዘርእ ክንክእል ኣለና፣ ኣብቶም ሰባት ማለት እዩ። ኣነ ሕጂ በዓል ሓዳር ስለ ዝኾንኩ ኣብ ሰበይተይ መጀመርታ ክዘርእ ክኽእል ኣለኒ፣ ፍቕሪ ክዘርእ ክኽእል ኣለኒ፣ ሓልዮት ክዘርእ ክኽእል ኣለኒ፣ ምትሕግጋዝ ባህሪ ክዘርእ ክኽእል ኣለኒ፣ ኮሚታት ማለት እዩ። ኣብ ኩሉ ዳይመንሽን ናይ ህይወት ኣክሽን ንስኻ እንተ ደኣ ወሲድካ፣ እቲ ዝወሰድካዮ ኣክሽን ተዓጻጺፉ እዩ ናባኻ ዝመጽእ። ብጣዕሚ ክትግረሙ ኢኹም፣ ብጣዕሚ ክትግረሙ ኢኹም። ነዚኣ ነገር እዚኣ ክፍትና ኢለ ምስ ረኣኹ፣ ምስ ሓሰብኩ፣ ኣብ ዝሓለፈ ክልተ ሰሙን ብዩቲዩበርስ ፈቲነያ፣ ኤክስፐሪመንት ገይረ፣ ብጣዕሚ እየ ተገሪመ። ባዕለይ ኤክስፐሪመንት ገይረያ፣ ሓቅነት ናይዚኣ ፕሪንሲፕል ናይ ከምቲ ሰብ ክገብረልካ ትደሊ ንስኻ ከምኡ ግበር ትብል ተገዲሰ ዩቲዩብ ናይ ብዙሓት ሰባት እናርኤኹ፣ ነቲ ናቶም ቻነል እናርኤኹ፣ ጽቡቕ እቲ ሓሳባቶም ምስ ረኣኹዎ፣ ኣዝዩ ደስ ዝብል ምስ ረኣኹዎ፣ ኣብቲ ናተይ ኮሚኒቲ ኬድኩም ክትሪእዎ ትኽእሉ ኢኹም። ኤክስፐሪመንት ከም ዝገበርኩዎ ሼር ክገብር ጀሚረ ናይ ብዙሓት ኣሕዋት ይርኢ። ሽዑ ጽብቕቲ ምዃና ምስ ርኤኹ ኮመንት ይህበላ፣ ሼር ይገብራ። ይርኢ፣ ሽዑ ጽብቕቲ ምዃና ምስ ርኤኹ ኮመንት ይህበላ፣ ሼር ይገብረላ። ብጣዕሚ እየ ተገሪመ። መብዛሕትኦም እቶም ዩቲዩብ ናቶም ርእየ ኮመንት ሂበ ሼር ዝገበርኩሎም፣ ሼር ግበሩለይ ከይበልክዎም ሼር ገይሮምለይ። ሕጂ እንታይ ክብለኩም ስለ ዝደለኸ፣ እዚ ፕሪንሲፕል እዩ። እዚ ፕሪንሲፕል እዩ፣ ምሻሉ ሕጊ እዩ። ሕጊ ተፈጥሮ እዩ። ከምቲ ንስኻ ሰብ ክገብረልካ ትደሊ፣ ንስኻ ክትገብር ኣለካ። ንስኻ እንተ ደኣ ከምኡ ጌርካ፣ ሰባት ብቐሊሉ ከምኡ ክገብሩልካ ይኽእሉ እዮም። እንተ ደኣ ኣብ ዩቲዩበርስ ጥራይ ጸቒጠ ዳ ይዛረብ ኣለኹ እምበር፣ ቅልል ዝበለ ምርዳእ ክኾነለይ ስለ ዝደለኸ፣ እንተ ደኣ ሰባት ሳብስክራይብ ክገብሩልካ ደሊኻ፣ ኣብቲ ዩቲዩብ ከድካ ሳብስክራይብ ግበር። ብቐሊሉ ሳብስክራይብ እናገበርካ እንዳርኣኻ ርኢኻ ክትውድኦ ኣለካ። ሳብስክራይብ ክሰርሕ ተኾይኑ፣ ሳብስክራይብ ግበረሎም። ሽዑ ንሶም ተመሊሶም ሳብስክራይብ ክገብሩልካ እዮም። ከምኡ ዘይገብሩ ሰባት ኣለዉ። ኣብ ኩሉ ኣይኮነን። ምኽንያቱ እቲ ሕርሻ ምስ ዘራእኻዮ ዘይበቁል ዘርኢ እውን ኣሎ። ሕጂ 100 ካብ 100 ማለተይ ኣይኮንኩን። ግን መብዛሕትኡ ከምቲ ናይ ሓረስታይ መብዛሕትኡ እቲ ዘርኢ ፍረ ዝህቦ፣ መብዛሕትኡ ግዜ ግን ንሰባት ሳብስክራይብ ጌርካ ሼር ተጌርካሎም፣ ንሳቶም ከዓ ሳብስክራይብ ገይሮም ሼር ይገብሩልካ እዮም። እዚ ሕጂ ቅልል ዝበለት ኣብነት ክትርዳእኩም ኢለ ብዩቲዩብ ዘምፃእ ዘለኹ። ኣብ ህይወት፣ ኣብ ኩሉ ዳይመንሽን ናይ ህይወት ኣዝዩ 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 እንታይ እዩ ቀሊል እዩ ከምኡ ትገብር ከለኻ። ንኣብነት እጀነ ንእግረ መገዲ ተወሳኺ ሓንቲ ኣብነት ክበኩም። ኣብዚ ሃገር ምስ መፅኹ መጀመርታ ስራሕ ክሰርሕ ደልየ፣ ስራሕ ይደሊ ነይረ። እታ መጀመርታ ዝገበርክዋ ነገር ተዳሃልያ እንታይ እያ? ቮለንቲር ኮይነ ማለት እዩ። ብነፃ ክሰርሕ ፈቃደኛ ኮይነ። ብነፃ ክሰርሕ ፈቃደኛ ምስ ኮንኩ ኣብ ሓንቲ ቤት ትምህርቲ 5 ወርሒ ምስ ሰራሕኩ ብነፃ ማለት እዩ፣ ኣታዊ ዘይብሉ ደሞዝ ዘይብሉ፣ ኣብቲኣ ዝሰርሓላ ዝነበርኩ ቦታ ልክዕ ፅርግያ ሰጊርካ ቤት ትምህርቲ ነይራ። ሰራሕተኛ ደልዮም። ሰራሕተኛ ምስ ደለዩ ኣነ ከዓ ቀዲመ ኣፕላይ ገይረ ነይረ። ቮለንቲር ኮይነ እንዳሰራሕ ከለኹ ናተይ ሲቪ ከዓኒ ኣብታ ቤት ትምህርቲ፣ ኣብ ካልእ ኣብ ካልእ ኣብ ብዙሕ ቦታታት ገይረ ነይረ። ሽዑ ልክዕ ሰራሕተኛ ምስ ደለዩ ነቲኦም ኣነ ቮለንቲር ኮይነ ዝሰርሓሎም ዝነበርኩ ሓይቶሞም፣ ከመይ ሰብ እዚ ኢሎሞም። እሶም ከ ፅቡቅ ዝኾነ ሪኮመንዴሽን ሂቦምኒ ማለት እዩ። ፅቡቅ ዝኾነ ሪፈረንስ ገይሮምለይ ማለት እዮም። ሽዑ ብቐጥታ እንታይ ኮይነ ስራሕ ክረክብ ክኢለ። እንታይ ስለ ዝገበርከ እንተልና ግን መጀመርታ ክህብ ፈቃደኛ ኮይነ ማለት እዩ። መጀመርታ ክህብ ፈቃደኛ ምስ ኮንኩ ሽዑ ብቐጥታ ስራሕ ረኺበ። ቋንቋ ናይቲ ዓዲ ከይተምሃርኩ ናይ ስራሕ ናይቲ ዓዲ ክወሃብ ዕድል ረኺበ ማለት እዩ። ሽዑ እንዳሰራሕኩ ናይቲ ዓዲ ቋንቋ ከዓኒ ብወግዓዊ መንገዲ ማለት እዩ እምበር ኣብቲ ቮለንቲር ኮይነ እንዳሰራሕኩ ቋንቋ ይምሃር ነይረ ካብኦም ማለት እዩ፣ ምስኦም ኢንተራክሽን እናገበርኩ። ዳሕራይ ግን ስራሕ ምስ ጀመርኩ ሽዑ ብወግዒ ቋንቋ ናይቲ ዓዲ ክምሃር ጀሚረ ማለት እዩ። ሕጂ እንታይ ክብል እየ ደልየ ኢልካ እንታይ ኣምፃእኻ እንድዩ ተዛሪብካ እንታይ ኣምፃእኻ? ኩሉ ግዜ እዚ ሕጊ እዚ ብጣዕሚ ብጣዕሚ ኣዝዩ ኣገዳሲ ሕጊ እዩ። ከምቲ ሰባት ክገብረልኩም ትደልዩ ንስኻትኩም ከዓ ንሰባት ከምኡ ክትገብሩ ናትኩም ተበግሶ ወሳኒ እዩ። ኣብ ህይወትኩም ፈትንዎ። እንተ ዳ ንፁር ዝኾነ ሪዛልት ውፅኢት ረኺብኩምሉ ከዓ ደስ ይብለኒ ኣብ ታሕቲ ኮመንት ክትህቡኒ። እዚኣ ፕሪንሲፕል እዚኣስ ፈቲናስ ኣብ ህይወተይ ሰሪሓ ከምዛ ንሕጂ ኣብ ዩቲዩብ ፈቲነ እያ። ስለዚ እዚኣ ፕሪንሲፕል እዚኣ ንጠቐመላ። ዩቲዩበራት ተኾንኩም ተጠቐሙላ። ብዙሕ ሳብስክራይብ ክትረኽቡ፣ ብዙሕ ሼር ክትረኽቡ፣ ብዙሕ ምርኣይ ክትረኽቡ፣ ንዓኹም ክትዓብዩ ማለት እዩ። ዩቲዩበራት ተዘይኮይንና ኣብ ሓዳርና ሰብኣይን ሰበይትን በዓል ሓዳር ተኾይንካ ሰበይትኻ ኣፍቅራ፣ ካብ ሰበይትኻ ፍቕሪ ክትረክብ ተኾይንካ፣ ሰበይትኻ ሕለየላ ሓልዮት ትረክብ ተኾይንካ፣ ሰበይትኻ ሓግዛ ክትሕግዘካ ተኾይና ማለት እዩ። ዘይተመርዓኻ ተኾይንካ ንደቂ ገዛውትኻ፣ መሓዙትካ፣ መማህርትኻ፣ መሳርሕትኻ፣ ጎረቤትካ ሓግዞም፣ ፅቡቅ ግበረሎም፣ ዘድሊ ግበር። ንስኻ ኸዓ ተመሊስካ ዝተዓፀፈ ክትረኽቦ ኢኻ ማለት እዩ። ስለዚ ፕሪንሲፕል ስለ ዝኾነ እዚ ፌል ኣይገብርን እዩ፣ ኣይወድቕን እዩ ክብል ስለ ዝደለኸ ክቡራት ኣሕዋት። ስለዚ እዚ እናበልኩ ኣብ መወዳእታ ኣጋይሽ ተኾንኩም ሳብስክራይብ ምግባር ኣይትረስዑ። ኖቲፊኬሽን ደወል ጠውቕዋ፣ ነቲ ቀፃሊ ነውርዶ ሓድሽ ነገራት ክትረኽብዎ ምእንቲ ክትክእሉ። ክሳብ ሕጂ ፅን ኢልኩም ስለ ዝሰማዕኩምና ብዙሕ የመስግነኩም። ኣብ መወዳእታ ጠቐምቲ ምዃንኩም ኣይትረስዑ እናበልኩም ዝገድፈኩም ሓወኹም ተስፎም እየ። ብኻልእ ኣርእስቲ ክሳብ ንራኸብ ሰሰናዩ። ባይ።